መመረቕታ መበል 29 ዙርያ ሃገራዊ ኣገልግሎትን መኽፈቲ ሻብዓይ ሃገራዊ ፌስቲቫል መንእሰያትን ሎሚ ኣብ ሰዓታት ቅድሚ ቀትሪ ብልዑል ማዕርግ ኣብ ሳዋ ተኻይዱ ኣሎ። ጋዜጠኛ ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ይከኣሎ ንዋርሳይ ኣውርሱ፣ ዋርሳይ ድማ ንንኡስ ዋርሳይ የውርስ ኣሎ። ኣብዛ ካብ እትምስረት 22 ዓመታት ኣቑጺራ ዘላ ማእከል መንእሰያት ዝኾነት ሳዋ። ብኸምዚ ክብርታት ወለዶ ንወለዶ እናስተኻኸአ ድማ ድሮ ኣብ ምምራቕ መበል 29 ዙርያ በጺሕና ኣለና። ዘበኛ ንእውን ፕሬዚደንት ሃገር ኤሪትራ ኢሳያስ ኣፈወርቂ ግብረ ሰላም በል። ስነ ስርዓት መኽፈቲ ሻብዓይ ሃገራዊ ፌስቲቫል መንእሰያትን መመረቕታ መበል 29 ዙርያ ሃገራዊ ኣገልግሎትን ፕሬዚደንት ኢሳያስ ኣፈወርቂ፣ ሚኒስተራት፣ ኣዘዝቲ ሰራዊት፣ ኣመሓደርቲ ዞባታት፣ ላዕለዎት ሓለፍቲ ህግደፍን ሃገራውያን ማሕበራትን ከምኡ እውን ብኣሽሓት ዝቑጸሩ ካብ ውሽጥን ወጻእን ዝመጹ ተሳተፍትን ኣብ ዝተረኽብሉ ሎሚ 15 ሓምለ ኣብ ሳዋ ተኻይዱ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ መንእሰይ ከይተማህረ፣ ተፈቲኑ ተመክሮ ከይቀሰመ፣ ብኣእምሮን ኣካልን ከይተሃንጸ፣ ልምዓትን መኸተን ይኹን ህንጸት ሃገር ስለ ዘይከኣል፣ ህዝቢ ኤርትራ ንልዕሊ ፍርቂ ዘመን ብጅግንነት ተቓሊሱ፣ ብኽቡር ዋጋ ዘውሓሳ ሉዓላዊት ሃገር ንምህናጽን ንምሕብሓብን ንምክልኻልን፣ ስለ ክብርቲ ዝተኸፍለ መስዋእቲ ጥራይ ዘይኮነ፣ ዝያዳ ነቲ ዝነብረላ መጻኢ ወለዶታት ጥጥሕትን ርህውትን ሃገር ምእንቲ ክትከውን፣ ሰባ ብሞያን ሕልናን ክህነጽ ሕርያ ዘይኮነ፣ ቅድመ ኩነት ከም ዝኾነ ኣስሚርሉ። ነዚ ኪኖ ባህጊ በዳሂ ዝኾነ ተልእኾ ንምዕዋት ከቢድ ጻዕርን ዓቕልን ስለ ዝሓትት፣ ኩሎም ኣብቲ ዕማም ተዋፊሮም ዘለዉ መምህራንን ኣሰልጠንትን ንጥፈታቶምን ተባላሓትነቶምን ከዛይዱ፣ ልዕሊ ኩሉ ኸኣ ሰልጠንቲ ነቲ ዝፍጠረሎም ዘሎ ዕድል ብግቡእ ተጠቒሞም፣ ነቲ ዝድለ ደረጃ ሞያ ምእንቲ ክበቕዑ ትግሃቶም ከሐይሉ ይግባእ። ደገፍ ወለዲ እውን ክዝንጋዕ ኣይግባእን። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ድማ፣ ተመረቕቲ ብልዑል ተወፋይነት መምህራንን ኣለይትን ኣብ ኩሉ እቲ ኣብ ሳዋ ዝወሃብ ትምህርቲ ዕዉታት ኮይኖም ንመመረቕታ ብምብቅዖም የውሃንኡ ድሕሪ ምግላጽ፣ ከም ዝሓለፉ ኣሕዋቶምን ኣሓቶምን ኣብ ኩሉ ዝዋፈርሉ ዕማም ብቕዓቶም ከም ዘረጋግጹ ዘለዎ ጽኑዕ እምነት ገሊጹ። ተመረቕቲ ኣብ መላእ ሃገር ካብ ዝርከባ 94 ናይ ካልኣይ ደረጃ ኣብያተ ትምህርቲ ዝመጹ 48 ሚእታዊት ደቂ ኣንስትዮ ዝርከብኦም ኣስታት 14,000 ኮይኖም፣ ኣስታት 95 ሚእታዊት ካብኣቶም ን8 ኣዋርሕ ናይ 12 ክፍሊ ኣካዳሚያዊ ትምህርቲ፣ ዝተረፉ 4 ኣዋርሕ ከኣ ግቡእ ወተሃደራውን ፖለቲካውን ከምኡውን ስነ ምግባርን ኣካላዊ ህንጸትን ዘጠቓለለ ስልጠና ከም ዝቐሰሙ ዝሓበረ ኮሎኔል ደበሳይ፣ ብዲሲፕሊን ዝምስገኑ ምዃኖም ኣነጺሩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ድማ፣ ሳላቲ ንኹሉ ቀዳምነታቱ ኣወንዚፉ ናብቲ ሃገር እትጠልቦ ቀዳምነት ክወፍር ዘንቀደ መንእሰይ፣ ኣብ ዝሓለፈ ርብዒ ዘመን ከም ህዝብን መንግስትን ክገጥሙና ንዝጸንሑ ብድሆታት መኪትና ጥራይ ዘይኮነ፣ ናብቲ ክንበጽሖ እንሓልሞ መድረኽ ብሩህ መጻኢ ከስግረና ዝኽእል ባይታ ከም ዘንጸፍና ጠቒሱ፣ እዚ ፌስቲቫል እዚ ንዝተሓልፈ መድረኻት ከም መንጠሪ ባይታ ተጠቒምና፣ ናብ ዝቕጽል ምዕራፍ ብዝያዳ ናህርን ኣፍራይነትን ክንስጉም መብጽዓና እነሐድሰሉ ኣጋጣሚ ምዃኑ ኣረዲኡ። ተመረቕቲ ብባንድ ምረሻ ተሰንዮም ንዝቐሰምዎ ወተሃደራዊ ትምህርቲ ዘንጸባርቕ ምርኢት ከቕርቡ እንከለዉ፣ ሕድሪ ሰማእታት ብምትግባር ንሃገሮም ብምሉእ ዓቕሞምን ተወፋይነትን ከገልግሉ ኣብ ቅድሚ ህዝቦምን መንግስቶምን ቃለ ማሕላ ፈጺሞም። ውፍይቲ ወራሲት ሕድሪ ጀጋኑ ስውኣትና ክኸውን። ውፉይ ወራሲ ሕድሪ ጀጋኑ ስውኣትና ክኸውን። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ብድሕሪ እዚ ኣብ ኣካዳሚያዊ፣ ፖለቲካውን ወተሃደራውን ስልጠናታት ጸብለል ዝበሉ ኣሃዱታት፣ ኣለይቲ፣ ዓለምትን ተዓለምትን ሽልማት ተቐቢሎም። እቲ ስነ ስርዓት ብዝተፈላለየ ስነ ጥበባውን ባህላውን መደባት ደሚቑ ነይሩ። ሻብዓይ ሃገራዊ ፌስቲቫል መንእሰያት ብምርኢት ኤግዚቢሽን፣ ባዛር፣ ምህዞን ስንዓን፣ ሴሚናራት፣ ሽልማት ሶይራን ሳዋን ከምኡውን ካልኦት መደባት ክሳብ 17 ሓምለ ክቕጽል እዩ። እዞም ሎሚ ቃለ መሓላ ፈጺሞም ዘለዉ ተምሃሮ መበል 29 ዙርያ ሃገራዊ ኣገልግሎት። ኣገልግሎት ድማ ኣብ ኣሰር ቀዳሞት ከም ዘለዉ ቃለ ማሕላ ፈጺሞም ኣለዉ። ነዚ ቃለ ማሕላ እዚ ዝግባእ ኣብ ዘዝተዋፈሩሉ ዓውድታት ንዘተግበርዎ ድማ እዩ ጻማ ሳዋ ዝኽፈል። መንእሰይ መሪሕ መቐይሮ። ኣርሴማ ኣስመሮም ካብ ማእከል ሳዋ። ጽንዓትካ ግን ከውቅሖ እዩ ዓዮ። ፕሬዚደንት ኢሳያስ ኣፈወርቂ ብምኽንያት እቲ መንእሰይ መሪሕ መቐይሮ ብዝብል ቴማ ኣብ ሳዋ ዝካየድ ዘሎ ሻውዓይ ሃገራዊ ፈስቲቫል መንእሰያት ኤርትራ ዝተዳለወ ምርኢት ኤግዚቢሽን መሪቑ ከፊቱ። እቲ ምርኢት ውጽኢት ምህዞን ሰንዓን ኣበርክቶ መንእሰያት ቅድምን ድሕሪ ናጽነት ዘንጸባርቕ መሰናድኦታት፣ ኣዳራሽ መንእሰያት ሽዱሽተኤን ዞባታት፣ ከምኡ እውን ንጥፈታት ኣብ ወጻኢ ዝነብሩ ኤርትራውያን መንእሰያት ካልእን ባህላዊ ትሕዝቶታትን ዘጠቓልል እዮም። ኣብቲ ሎሚ 15 ሓምለ ዝተኻየደ ስነ ስርዓት፣ ሚኒስተራት፣ ኣዘዝቲ ሰራዊት፣ ኣመሓደርቲ ዞባታት፣ ላዕለዎት ሓለፍቲ ህግደፍን ሃገራውያን ማሕበራትን ተረኺቦም ነይሮም። ፕረዚደንት ኢሳያስን ዕዱማትን ነቲ ዝቐረበ ምርኢት እናተዘዋወሩ ኣብ ዝተዓዘብሉ፣ ካብ ኣቕረብቱ መብርሂ ተዋሂብዎም። ፕረዚደንት ኢሳያስ ኣፈወርቂ ብምኽንያት ሻውዓይ ሃገራዊ ፈስቲቫል መንእሰያት ኣብ ወጻኢ ናይ 12 ክፍሊ ትምህርቶም ንዘዛዘሙ ተማሃሮን ንብሉጻት መንእሰያት ሽልማት ሳዋን ሶይራን ከምኡ እውን ኣብ ምህዞን ሰንዓን ዝተዓወቱ ፍሉይ ሽልማት ዓዲሎም። ሽልማት ሶይራ ኣብ ዝተፈላለያ ትካላት መንግስትን ግንባርን ከምኡ እውን ኣብ ውልቃዊ ዋኒን ተዋፊሮም ኣብ ሃገራዊ መደባት ልምዓት ልዑል ኣስተዋጽኦ ንዝገብሩ ዘለዉ መንእሰያት ንምትብባዕ ዝወሃብ ኮይኑ፣ ኣብዚ ናይ ሎሚ ዓመት ፈስቲቫል መንእሰያት ኣትሌት ግርማይ ገብረስላሴ ተሸላሚ ሶይራ ክኸውን እንከሎ፣ ክልተ ካልኦት ድማ መተባብዒ ገንዘብ ተዋሂብዎም። ኣብ ምህዞን ሰንዓን ብመልክዕ ውድድር ንምርኢት ካብ ዝቐረቡ 61 ፕሮጀክትታት ድማ ን13 ዕዉታት ገንዘባዊ ሽልማት ተዓዲሎም። ኣብ ወጻኢ ዝቕመጡ ኤርትራውያን መንእሰያት ምስ ሃገሮም ዘለዎም ምትእስሳር ንምትራር፣ ከምኡ እውን ዝቐሰምዎ ትምህርትን ሞያን ኣብ ህንጸት ሃገሮም ንኽውዕልዎ ንምዝኽኻር ብመልክዕ መዳልያ ዝወሃብ ሽልማት ሳዋ ድማ ካብ ዝተፈላለያ ሃገራት ንዝመጹ 151 መንእሰያት ተዋሂቦም። ዕዉታት ኣብ ዝሃብዎ ሓበሬታ፣ እቲ ሽልማት ዝያዳ ጻዕረኛታትን መሃዝትን ንኽኾኑ ሓያል ድርኺት ከም ዝፈጥር ብምጥቃስ፣ ዓጸፋ ክሰርሑ ድሉዋት ምዃኖም ኣረጋጊጾም። ምምሕዳር ዞባ ዓንሰባ ዝተወጠነ መደባት ልምዓት ብጽቡቕ ይሰላሰል ከም ዘሎ ብ12ን 13ን ሓምለ ኣብ ከተማ ከረን ኣብ ዘካየዶ ገምጋም ገሊጹ። ብመሰረት ዝቐረበ ጸብጻባት፣ ምህናጽን ምጽጋንን ሕርሻዊ ትሕተ ቅርጺ፣ ኣብያተ ትምህርቲ፣ ትካላት ጥዕና፣ ቀረብ ማይ፣ ከምኡ እውን ንዝተፈላለዩ መዓላታት ዝውዕሉ ህንጻታት ካብ ዘጠቓለሉ 75 ፕሮጀክትታት እቶም ዝበዝሑ ተተግቢሮም። ኣብ ቆቆ ንኡስ ዞባ ሰልዓ 150 መንበሪ ኣባይቲ ተሃኒጹ ንህዝቢ ከም ዝተዓደለ፣ ዲጋታትን ከዘንቲ ማይን ንምስራሕ ሰፊሕ መጽናዕቲ ከም ዝተኻየደ፣ ኣብ ምዝርጋሕ ማሕበራዊ ኣገልግሎታት ውጽኢታዊ ዕማም ከም ዝተሰላሰለ፣ ኣብ ምዕቃብ ማይን ሓመድን ድማ ኣድማዒ ዕዮ ከም ዝተተግበረ ኣብቲ ጸብጻባት በሪሆም። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ወነንቲ ጀራዲን ንኣጠቓቕማ ማይ ዲጋታት ዝምልከት ኣስተምህሮ ክወሃቦም፣ ኣብ ምምሕዳር ከባቢ ምሕላብ ዘሎ ጸገም ማይ ፍታሕ ክናደየሉ፣ ኣገልግሎት መጓዓዝያ ዘይብሉ ጥጡሕ ጽርግያ ምምሕዳራት ከባቢ ሓጋዝ ኣውቶቡሳት ክምደባሉ፣ ከምኡ እውን ኣብ ማእከላይ ደረጃ ተሳታፍነት ተማሃሮ ብሓፈሻ፣ ንደቂ ኣንስትዮ ድማ ብፍላይ ክብርኽ ዝካየድ ጻዕርታት ክሕይል ዝብሉን ካልኦትን ርእይቶታት ኣቕሪቦም። ኣብ መወዳእታ፣ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ኣብ ዝካየድ ናይ ምግራብ መደባት ተሳትፎ ህዝቢ ክዓዝዝ፣ ከምኡ እውን ምስፍሕፋሕ ገረብ ተምሪ ሙሳ ንምግታእ ዝካየድ ዘሎ ስራሕ ውጽኢታዊ ኮይኑ ስለ ዘሎ ክድፋኣሉ ኣዘኻኺሩ። ኣብ ዞባ ሰሜናዊ ቀይሕ ባሕሪ ኣብ ሓምላይ ወፍርን ብኮም ዝሰረቱ ልምዓትን ኣብነታዊ ስራሕ ዘሰላስላ ንኡስ ዞባታት ከምኡ እውን ልዑል ኣበርክቶ ዝገብሩ ውልቀ ሰባት ብምትሕብባር ሚኒስትሪ ሕርሻን ምምሕዳር ዞባ ሰሜናዊ ቀይሕ ባሕርን ተሸሊሞም። ብ12 ሓምለ ኣብ ዝተኻየደ ስነ ስርዓት ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደ ገርጊስ ኣብ ዘስምዓቶ ቃል ኣብ ዝሰላሰል ልምዓታዊ መደባት ውህደት ኣመሓደርቲ ኣሃዱታት ሕርሻን ካልኦት ጽላታትን ወሳኒ ምዃኑ ብምሕባር ሽልማት መተባብዕን መወዳደርን እምበር ናይ መወዳእታ ዕላማ ከም ዘይኮነ ኣገንዚባ። ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተስፋ ማርያም ብግዲኡ ብደረጃ ዞባ ዝትግበር ሰፊሕ ስትራቴጂካዊ መደባት ተታሒዙ ከም ዘሎ ጠቒሱ ኩለን ኣካላት ምምሕዳርን ሚኒስትርታትን ዕቱብ ኣበርክቶ ክገብራ ኣዘኻኺሩ። ኣብ መወዳእታ ኣብ ሓምላይ ወፍሪ ብዘካየድዎ ጻዕሪ ብደረጃ ሃገር ዝተሸለማ ንኡሳን ዞባታት ኣዶብሓ፣ ባጽዕ፣ ቅሮራ፣ ናቕፋን ገልዓሎን ብሽክለታታት፣ ናውቲ ጸሓያዊ ጸዓትን ሕርሻን ከምኡ እውን ድኹዕን ኣዝርእትን ክሽለማ እንከለዋ ብኮም ዝሰረቱ ልምዓት ብደረጃ ዞባ ድማ ንኡሳን ዞባታት ኣፍዓበት፣ ናቕፋ፣ ቅሮራን ባጽዕን ዝተፈላለየ ናውቲ ሕርሻ ተሸሊመን። ነበርቲ ምምሕዳር ከባቢ ባቕላ ንኡስ ዞባ ናቕፋ ዓቕምታቶም ኣወሃሂዶምን ካብ ምምሕዳር ዞባ ብዝረኸብዎ ሓገዝን ዝሃነጽዎ ዲጋታትን ሪሃታትን ኣብ ምውሓስ ዝስተ ማይ ሰብን ጥሪትን ዓብዪ ኣስተዋጽኦ ከም ዝገበረ ገሊጾም። ንሳቶም ኣብ ዝሃብዎ ርእይቶ ኣብ ምዕቃብ ማይን ሓመድን ምህናጽ ዲጋታትን ሪሃታትን ከምኡ እውን ምጽጋን ጽርግያ ዘካየድዎ ወፈራታት ውጽኢቱ ኣብ ዕለታዊ ህይወቶም ይርእይዎ ከም ዘለዉ ሓቢሮም። ደቂ ኣንስትዮ እተን ዓድታት ኣብ ዝሃብኦ ርእይቶ ቅድሚ ምስራሕ ናይተን ዲጋታትን ሪሃታትን ዝስተ ማይ ንምርካብ ኣዝዩ ከቢድ ምንባሩ ብምዝካር ብዝተሰላሰለ ዕማማት ጾረን ከም ዝተቐጠጠ ኣረዲኤን። ኣመሓዳሪ ምምሕዳር ከባቢ ባቕላ ኣቶ ሳልሕ እድሪስ ድማ ማይን ሓመድን ናይ ምዕቃብ መደብ ካብ 2013 ክካየድ ከም ዝጀመረ ምምሕዳር ዞባ ሰሜናዊ ቀይሕ ባሕርን ንኡስ ዞባ ናቕፋን ብዝገበርዎ ናይ ቸሜንቶ ሓገዝ ድማ እቲ ስራሕ ከም ዝተዓመ ብምብራህ ደቂ ኣንስትዮ ኣብቲ ዕዮ ንዘርኣየኦ ተሳትፎ ኣመስጊኖም። ቱር ደ ፍራንስ 2016 ሎሚ 15 ሓምለ ብናይ 37.5 ኪሎ ሜተር ናይ ግዜ ማለት ክሮኖሜተር ውድድር ቀጺሉ ነይሩ። ትማሊ ኣብ ዝተኻየደ ናይ መበል 12 መድረኽ ውድድር ድሕሪ ዘጋጠመ መውደቕትን ዝሰዓበ ፍርዳዊ መስርሕን ፍሩም ገፊሕ መሪሕነት ጨቢጡ እዩ ናብዚ ውድድር ዝኣትዩ። ናይ ሎሚ ናይ ግዜ ውድድር ምስ ናይ ዝሓለፈ ዓመታት ክትነጻጸር እንከላ ብተዛማዲ ኣብ ዓቐበት ዝተኻየደት ብምዃና ኣብ ጎላጉል ጽቡቕ ዝረግጹ ተቐዳደምቲ ኣብዛ ውድድር እዚኣ ክኸስቡ ከም ዘይክእሉ ዝተፈልጠ ነገር እዩ ነይሩ። እቶም ንብጫ ማልያ ዝወዳደሩን ናይ ግዜ ተወዳደርቲ ዝኾኑ ተቐዳደምቲ ግን መሪሕነት ንምድልዳልን ንምሓዝን ደረጃ ንምዕቃብን ንምምሕያሽን ሓያል ብድሆ ኣንጸባሪቖም። ብፍላይ እቶም ብጫ ማልያ ንምውዳይ ዝወዳደሩ ዝነበሩ ተቐዳደምቲ ነቲ ውድድር ኣብ ነፍሶም ምስ ግዜኦም ጥራይ ብምሕጻር ነፍሲ ወከፍ ካልኢት ንምኽሳብ ተኸራኺሮም። ኣብዚ ናይ ሎሚ ውድድር ዋላ እኳ ምስቶም ብሉጻት ናይ ግዜ ተቐዳደምቲ ዝስራዕ ኣይኹን፣ ሆላንዳዊ ተቐዳዳማይ ቶም ድሙላን ናይ ክለብ ጂያንት ኣልፓሲን ኣገራሚ ብዝኾነ ብቕዓት ነዚ ናይ ሎሚ ናይ ግዜ ውድድር ብ50 ደቂቕን 15 ካልኢትን ክዕወተሉ ክኢሉ። ኣቐዲሙ ኣብ ናይ ዓቐበት መድረኽ ቀዳማይ ደረጃ ክሕዝ ክኢሉ ዝነበረ ድሙላን ኣብዚ ናይ ሎሚ ናይ ግዜ ውድድር እውን ክዕወት ብምኽኣሉ ንካቫንዲሽ ተኸቲሉ ካልኣይ ዝበዝሐ ናይ መድረኽ ዓወታት ኣብ ናይ ሎሚ ዓመት ቱር ደ ፍራንስ ዝጨበጠ ተቐዳዳማይ ክኸውን ክኢሉ። ዝሓየለ ሸነኽ ናይዚ ውድድር ዘንጸባርቑ ብግዜኦም ኣብ መወዳእታ ተሰሪዖም ውድድሮም ዘካየዱ 10 ተቐዳደምቲ እዮም። ኩሎም እዞም 10 ተቐዳደምቲ ዓቐበት ናይ ምሕኳር ሓያል ብቕዓት ዘለዎም ብምዃኖም ኣብ ደረጃኦም ለውጢ ክረአ ምዃኑ ተንተንቲ ቅድድም ብሽክለታ ገሊጾም ነይሮም እዮም። ትማሊ ድሕሪ ዘጋጠመ ናይ መውደቕቲ ሓደጋ ብውሳነ ዲያኑ ብጫ ማልያ ዝለበሰ ክሪስ ፍሩም መሪሕነት ይዕቅብ ዶ ይኸውን? ብድሕሪኡ ዝተሰርዑ ተቐዳደምቲ ድማ ነቲ ተነጺፉሎም ዘሎ ፍልልይ ብምሕዋይን ብምዕቃብን ንዝመጽእ መድረኻት ሓያላት ተወዳደርቲ ኮይኖም ክቐርቡ ይኽእሉ ዶ ይኾኑ ዝብሉ ሕቶታት ገና ከይተመለሱ ዝወዓሉ እዮም። በቲ ኮይኑ በቲ ኣብ መወዳእታ ድሕሪ ዝተረኣየ ምርብራብ ካብቶም ብሉጻት ናይ ዓቐበት ተቐዳደምቲ ዝበሃሉ ክሪስ ፍሩም ናይ ስካይ ጸብለል ኢሉ። ንቶም ድሙላን ተኸቲሉ ድማ 1 ደቂቕን 3 ካልኢትን ድሒሩ ካልኣይ ደረጃ ሒዙ። ካብቶም ቀንዲ መወዳድርቲ ፍሩም ዝኾኑ ተቐዳደምቲ ድማ ካልኣይ ተርታ ተሰሪዑ ዝነበረ ኣዳም የትስ ካብ ዕዉት 3 ደቂቕን 1 ካልኢትን ድሒሩ መበል 18፣ ሳልሳይ ደረጃ ሒዙ ዝነበረ ናሮ ኪንታና 3 ደቂቕን 8 ካልኢትን ድሒሩ መበል 20 ደረጃ ሒዞም። ኣብዚ ናይ ሎሚ ናይ ግዜ ውድድር ብሉጽ ብቕዓት ካብ ዘንጸባረቑ ተቐዳደምቲ ሓደ ቦኬ ሞሌማ ናይ ትሬክ ሴጋፍሮዶ እዩ። ሞሌማ ኣብ ናይ ትማሊ ናይ መበል 12 መድረኽ ውድድር ምስ ክሪስ ፍሩምን ሪቺ ፖርትን ናይ መውደቕቲ ሓደጋ ዘጋጠሞ ተቐዳዳማይ ኮይኑ፣ ነዛ ናይ ሎሚ ውድድር ካብ ኪንታና ብ2 ካልኢት፣ ካብ ኣዳም የትስ ድማ ብ9 ካልኢት ተበሊጹ ኣብ ራብዓይ ተርታ ተሰሪዑ እዩ ኣትይዋ። ኣብዛ ናይ ሎሚ ውድድር ግን ካብ ዕዉት 1 ደቂቕን 54 ካልኢትን ጥራይ ብምድሓር ሓምሻይ ተርታ ክሕዝ ብምኽኣሉ ኣብ ደረጅኡ ለውጢ ገይሩ። ትማሊ ኣብ ዝነበረ ውድድር ናይ መውደቕቲ ሓደጋ ዘጋጠሞ ሪቺ ፖርት ናይ BMC ኣብዛ ናይ ሎሚ ናይ ግዜ ውድድር ብፍላይ ኣብ ቀዳማይ ዓቐበት ብሉጽ ብቕዓት ብምንጽብራቕ ካልኣይ ደረጃ ሒዙ እኳ እንተነበረ፣ ነቲ ብቕዓቱ ኣብ ምሉእ እቲ ርሕቀት ክቕጽሎ ብዘይምኽኣሉ ኣብ መወዳእታ ካብ ቀዳማይ 3 ደቂቕን 8 ካልኢትን ድሒሩ ኣብ መበል 21 ተርታ ተሰሪዑ። ኣብዚ ናይ ግዜ ውድድር ንቶም ድሙላንን ክሪስቶፈር ፍሩምን ተኸቲሉ ሳልሳይ ደረጃ ዝሓዘ ኔልሰን ኦሊቨራ ናይ ሞቪስታር እዩ። ኦሊቬራ ካብ ድሙላን 1 ደቂቕን 31 ካልኢትን እዩ ድሒሩ። ኣብዚ ውድድር ዳንኤል ተኽለሃይማኖት ካብ ቀዳማይ 6 ደቂቕን 20 ካልኢትን ድሒሩ መበል 79፣ ናትናኤል ብርሃነ ድማ 7 ደቂቕን 48 ካልኢትን ድሒሩ መበል 126 ደረጃ ሒዞም ውድድሮም ዛዚሞም። በቲ ኮይኑ በቲ ዝኸበርኩም ተዓዘብቲ፣ ኣብ መወዳእታ ኣብ ሓፈሻዊ ናይ ግዜ ውድድር ቀዳሞት ሽዱሽተ ኮይኖም ተሰሪዖም ዘለዉ ተቐዳደምቲ እዞም ዝስዕቡ እዮም። ቀዳማይ ክሪስቶፈር ፍሩም ካብ ጋንታ ስካይ ብ58 ሰዓት 2 ደቂቕን 51 ካልኢትን። ካልኣይ እቲ ትማሊ ራብዓይ ደረጃ ሒዙ ዝነበረ ቦኬ ሞሌማ ናይ ትሬክ ሴጋፍሬዶ ካብ ፍሩም 1 ደቂቕን 47 ካልኢትን ድሒሩ። ሳልሳይ እቲ ትማሊ ካልኣይ ደረጃ ሒዙ ዝነበረ ኣዳም የትስ ናይ ኦሪካ ባይክ ኤክስቼንጅ 2 ደቂቕን 45 ካልኢትን ድሒሩ። ራብዓይ እቲ ትማሊ ሳልሳይ ደረጃ ሒዙ ዝነበረ ናሮ ኩንታና ካብ ጋንታ ሞቪስታር ብ2 ደቂቕን 59 ካልኢትን ድሒሩ። ሓምሻይ ኣሌክሳንድሮ ቫልቨርደ ካብ ክለብ ሞቪስታር 3 ደቂቕን 17 ካልኢትን ድሒሩ። ሻድሻይ ድማ ቲጄ ቫንጋርደን ካብ ክለብ BMC 3 ደቂቕን 19 ካልኢትን ድሒሩ። ናይ ሎሚ ውድድር ናይ ግዜ ብምንባሩ ኣብ ናይ ነጥቢ ተቐዳደምቲ ለውጢ የለን። ከምቲ ዝቐነየ ፒተር ሰጋን ነታ ቀጠልያ ማልያ ወኒንዋ ይቕጽል ኣሎ። ኣብ ናይ ዓቐበት ውድድራት እውን ለውጢ የለን። ትማሊ ነታ ማልያ ዝወነና ቶማስ ዲጌንት እዩ ጽባሕ ሒዝዋ ክወዳደር። ኣብ ናይ መንእሰያት ናይ ትሕቲ 25 ዓመት ሎሚ ብውልቁ ብሉጽ ብቕዓት ዘንጸባረቐ እንግሊዛዊ ተቐዳዳማይ ኦሪካ ባይክ ኤክስቼንጅ ኣዳም የትስ መሪሕነቱ ካብቲ ብድሕሪኡ ተሰሪዑ ዘሎ ደቡብ ኣፍሪቃዊ ሉዊስ ሜንቴጀስ ናይ ላምፕረ ናብ 3 ደቂቕን 3 ካልኢትን ኣዕብይዎ። ብደረጃ ጋንታ ክሳብ ሕጂ ተኻይዱ ኣብ ዘሎ ናይ 13 መድረኻት ውድድር ክለብ BMC ናይ ሕቡራት መንግስታት ኣሜሪካ ንሙቪስታር ናይ ስጳኛ ብ3 ደቂቕን 50 ካልኢትን ንስካይ ናይ እንግሊዝ ብ7 ደቂቕን 42 ካልኢትን በሊጻ ኣብ መሪሕነት ተቐሚጣ ኣላ። ቱር ደ ፍራንስ 2016 ጽባሕ እውን ብናይ መበል 14 መድረኽ ውድድር ክቕጽል እዩ። ኣብዚ ናይ ጽባሕ መድረኽ ተቐዳደምቲ 208.5 ኪሎ ሜተር ክሽፍኑ እዮም። ናይ ጽባሕ ውድድር ኣብ ጎላጉል እትካየድ ብምዃና ወይ መሊቖም ዝውዕሉ ተቐዳደምቲ ወይ ድማ ናይ ቅጽበታዊ ውድድር ክኢላታት ክዕወቱላ ትጽቢት ይግበር።